ህይወቶም ዝኸፈሉላ፣ ዝሰንከሉላ፣ ብሰላም ኣብ ዓዶም ክነብሩላ ዘይክእሉ ዓይነት ሃገር ምዃና ከዓ ኣይስሕትዎን ኢኹም። እምበኣርከስ መብዛሕትአን ደቂ ኣንስትዮ፣ ስፔሻሊ ኣነ ጓል ኣንስተይቲ ስለ ዝኾንኩ ማለት እዩ፣ ሰባት እዚአን ንስኻትኩም ኣይኮነን ጸዓዱ ኸማን ይጣበቁለን። ንስኻትኩም ግን ኣደታትኩም ክንሰን፣ ሃገር ዝተሰውኣላ ክንሰን፣ ብዙሕ ነገር ዝጎደለን ክንሰን፣ ክንስኻትኩም ትጣበቁለን፣ ጸዓዱ ኸማን ይጣበቁለን ኣለዉ። መሰለን ይሓቱለን ኣለዉ። ንስኻ ስለምንታይ ኸ ኣብ ሰማያዊ ሰውራ ትቃለሲ ዘለኺ ንስኺ ኢልኩምኒ። መንነተይ ይጠፍእ ከም ዘሎ ስለ ዝርድኣኒ እዩ። And listen፣ ምናልባት ኣነ ነዚ ተረዲኡኒ ነቒሐሉ ሕጂ ተበጊሰሉ ኣለኹ። So ነዚ እየ ዝቃለስ ማለት እዩ። መንነተይ ንምድሓን እየ ዝቃለስ ኣነ። ስርዓት እዚ ንዓይ ጥራይ ከጥፍኣኒ ዝመጽእ ስርዓት ኣይኮነን። ንዓኻትኩም እውን ኣነ ኦልሬዲ ኣርኪብልኩምስ ካብ ዓድኹም ወፂኹም እኒኹም ዘለኹም። What else do you want? ካብዚ ዝዓቢ ነገር እንታይ ኢኹም መርትዖ ትደልዩ? This is it. So ምፁ።